መንፈሳዊት ዓለም ለኸ ቋንቋ። ብ1962 ኣብ ባጽዕ ተወሊዱ፣ ኣብ ኣስመራ ዓብዩ። ክሳብ ግዜ ዕግርግር 1975 ኣብ ኣስመራ ክሳብ ሻድሻይ ክፍሊ ተማሂሩ። እዚ ግዜ እዚ፣ ህዝቢ ከተማ ኣስመራ ብፍርሕን ራዕድን ከብዱ ሓቒፉ ዝነብረሉ ዝነበረ ግዜ እዩ። ስለ ዝኾነ ድማ፣ ብቑጽሪ ውሑድ ዘይኮነ ህዝቢ ናብ መበቆል ዓዱ ይስደድን ይዕቆብን ነበረ። ኣርኣያ እውን ምስ ስድርኡ ናብ መበቆል ዓዱ ከደ። ኣርኣያ ናብ መበቆል ዓዶም ምስ ከደ፣ ዕላል ገድልን ሰውራን ተቐበሎ። ወዲ 12 ዓመት ኣብ ዝነበረሉ፣ ኣብ ከባቢኦም ተጋደልቲ ስለ ዝነበሩ፣ ምስኣቶም ከዕልልን መንገዲ ከጽንዕን ግዜ ኣይወሰደን። በዚ ዝተበገሰ፣ ኣብ መንፈሱ ከቢድ ሃገራዊ ስምዒት ክሓድሮ ከኣለ። ድሕሪ ግዜ ድማ፣ ኣብ መጀመርታ ናይ 1978 ናብ ህዝባዊ ግንባር ሓርነት ኤርትራ ተሰለፈ። ተጋዳላይ፣ ስነ ጥበበኛን ሙዚቀኛን ኣርኣያ ሃይለ ወዲ ሃይለ። ኣኒማትሪክስ፣ ምህርቲ ስነ ጥበብ ናይ ሕልና መግቢ፣ ብማዕረ ትባጻሕ ንንእሽቶ ዓቢ ሙዚቃ። ድሕሪ ምስላፍ፣ ናይ ታዕሊም ግዜ ምስ ወድአ ኣርኣያ ኣብ ክፍሊ ታዕሊም ተመደበ። ግዜ ከይወሰደ፣ ሓደሽቲ ንሜዳ ንዝወረዱ ዓላሚ ኮነ። ኣብዚ ክፍሊ ታዕሊም ድማ እዩ ኣርኣያ ነቲ ካብ ህጻንነቱ ምስኡ ዝዓበየ ድሌትን ባህግን ሙዚቃ ብስፍሓት ዝተላለየን ኣብ ባሕሪ ስነ ጥበብ እግሩ ዝኣለኸን። ኣነ ብትምህርቲ መጀመርያ ኣይመጻኹን። ብዝምባለ እዩ፣ ብስምዒት እዩ። ሓቂ እዩ፣ ክቱር ዝምባለ ነይረኒ ሙዚቃ፣ ማለት ፍቕሪ ነይረኒ፣ ይፈቱ ነይረ። በዚ እየ መጽየ። ክራር ስለ ዝኽእል ከኣ፣ ሓደ ካብ እቲ ኣባል ናይቲ ጉጅለ ክኸውን ቀዳማይ ዝተሓረኹ እየ ማለት እዩ። ሕጂ ሙዚቀኛ እየ ማለት እዩ ኣብቲ ውሽጢ። እታ ሙዚቃ ትበሃል መሳርሒ እንተ ነይራሃና ከኣ እሳ ጥራይ እያ። ነዚኣ ክሃርም ጥራይ ዘይኮነ ግን፣ ሓደስቲ ስርሓት ንኽፈጥር እውን ትጽቢቶምሲ ኣባይ ነይሩ ማለት እዩ። ኣነ ጥራይ ዘይኮንኩ ግን ካልኣይ ከኣ ነይርኒ። ሕጂ ኣብ ሳዋ ኣሎ ሌተናል ኮሎኔል ሚኪኤል ዝበሃል፣ እዚ ከኣ ክእለት ነይራቶ ናይ ክራር። ክልቴና ኢና ከም ሙዚቀኛታት ናይታ ጉጅለ ባህሊ። ክራር እየ ዝጻወት ነይረ እምበር፣ ኣፈይ ግን ኣይተኸፍተን። እዚ ጎሮሮ ኣይነበረን ኣብቲ መጀመርያ እዋን። ኣብ መስርሕ ናይቲ ጉዕዞ ግን፣ ካብ ውሽጢ ኣባላትካ ባዕሎም እዮም ዘተባብዑኻ፣ ባዕሎም እዮም ዝፈጥሩኻ። ክኸፍት ድምፀይ ዘገድዱኒ ነይሮም ኣብ ውሽጢ። ብፍላይ ሓለዋ ጋንታ ትበሃል ነይራትና፣ ስዉእ ተስፋ ገርግሽ ቁልያ ሳጉኡ ኣይርስዖን እየ ንዑ ኣነ። ምኽንያቱ ኣብቲ ንገብሮ ምዝንጋዕ ናይታ ጋንታ ንስዋ ትጸምቕ፣ ገለ ትዘናጋዕ፣ ክራር ምፍታው ኣሎ ተጋደልቲ ከም ንፈልጦ ከኣ ኮፍ ኢልካ ምዝንጋዕ ገለ። ሕጂ ኣብዚ ክደርፍ ጸቕጢ ገብረለይ ነይሩ። ክደርፍ ነቲ ዝሃርሞ ዝነበርኩ ክራርሲ ደርፊ ሓውሰሉ፣ ድረፍ ደሓን ድረፍ ገለ እናበለ። ሕጂ ካብዚ እጅምር፣ ካብ 81 ማለት እዩ። እዚ ሕጂ ካብኣ ክደርፍ ዝጅምር እምበር፣ ኣነ ካብ ድሕሪኡ ግን ኣብ ዝኾነ ምዝንጋዕ ናይ ክፍሊ ታዕሊም ብድምር ዋላ ናይቲ ክፍሊ ብምሉኡ ዝግበር ምዱብ ናይ ምዝንጋዕ መዓልታት፣ ኣነ ከማይ ካልኦት ከኣ መሰልቲ ገለ ከረርቲ ዘይብሉ ምዝንጋዕ ኣይካየድን እዩ ነይሩ። እደርፍ፣ ጓይላ ሳዕስዖም፣ ኮፍ ኢልካ ዝስማዕ እንተሎ ናይ ዝተፈላለዩ ደረፍቲ ደርፍታት ይደግሞ። ብኸምዚ የዘናግዖም ነይረ። ካልእ ምናልባት ኣብዚ ናትና ጉጅለ ባህልን ኣብዚ ምዝንጋዕን ጥራይ ዘይኮነ፣ ኣብ ውሽጢ ተዓለምቲ ሓንቲ ዙርያ ኣብ ትዛዘመሉ እዋን እውን ናታ መደባት ናይ ምምራቕ፣ ናይ ምፍናው ስነ ስርዓት ትገብር እያ። ሕጂ ትዳሎ እያ፣ ደርፍታት ተዳሉ፣ ገለ ሕጽር ሕጽር ዝበለ ድራማ ከምዚ ዋዛ ምስ ቁም ነገር ተዳሉ፣ ብፍላይ ከኣ ፊተውራርን ደቂ ኣንስትዮን። ኣብዚኦም ሕጂ ክራር ኣነ እየ ዝሕዘሎም ኩሉ ግዜ። ይኸዶም፣ ይሰምዖም፣ የለማምዶም፣ ሽዑ ናብ ቦታ ይምለስ። ኣብ መጨረሽታ ክምረቑ ከለዉ ድማ እቲ ክራር ኣነ ይሕዘሎም፣ ንሳቶም ነቲ ዘለዎም ደርፍን ካልእ መደባትን የሳልጡ ማለት እዩ። ሕጂስ ኣብቲ ዝተፈላለየ ነገራት ይዋሳእ ነይረ ማለት እዩ። ሰውራ ህዝባዊ ግንባርን ህዝቢ ኤርትራን ሰውራ ብረትን ኲናትን ጥራይ ኣይነበረን። ህዝባዊ ግንባር ነቲ ናይ መወዳእታ ዕላማ ምምጻእ ናጽነት ከም መሳርሒ ክኾኑ ይኽእሉ እዮም ዝበሎም ዝተፈላለዩ ንጥፈታት ከም ዝካየዱ ይገብር ነይሩ እዩ። ሓደ ካብዚኣቶም ፖለቲካዊ ምንቕቓሕ ኮይኑ፣ እቲ መልእኽቲ ኣብ ክንዲ ብጥረ ምስ ስነ-ጥበባዊ ፍርያት ተሓዊሱ ይመሓላለፍ ነይሩ። ዓደ ዓደ ሓርበኛታት፣ ሰብ ፋርስ ሰብ ዋልታ ኲናት። ዓደ ዓደ ሓርበኛታት፣ ሰብ ፋርስ ሰብ ዋልታ ኲናት። ኣርኣያ ሃይለ ካብ ንእስነቱ ጀሚሩ ክቱር ህርፋን ሙዚቃ ስለ ዝነበሮ፣ ብዘይ ወዓል ሕደር ምስ ከምኡ ክቱር ስምዒት ዝነበሮም ተጋደልቲ ብምዃን ሓንቲ ጉጅለ ባህሊ መስረቱ። ወዲ ሃይለ ከም ሓላፊ'ታ ጉጅለ ኮይኑ ድማ ኣብ ዝተፈላለየ ስነጥበባዊ ስራሓት ይሳተፍ ነይሩ እዩ። ኣብታ ብሕመረት ዝብል ስም ዝቖመት ጉጅለ ባህሊ ከም ሙዚቀኛ፣ ሃራም ክራር፣ ገጣምን ዘያምን ብምዃን ንብዙሕ ዓመታት ሰሪሑ እዩ። ገለ ካብተን ብወዲ ሃይለ ዝተገጥማ፣ ዝተዘየማን ዝተደርፋን ደርፍታት ገድሊ፣ ሙዚቃን ጀብጀብ ጸጉራን ናይ 1985፣ ዓዲ ሓርበኛታት ናይ 1989፣ ኦሮማይ ናይ 1990 ይርከበአን። እዘን ደርፍታት ናይ ምቕራጽ ዕድል ስለ ዝረኸባ ድማ እየን ናይ ቅድሚ 30 ዓመታት ፍርያት እንከለዋ ክሳብ ሎሚ ጸኒሐን ናብ ዝመጽእ ወለዶ ክሰጋገራ እየን። ክሳብ 84 ክራር እያ ነይራና፣ እዚ ባህላዊ ከበሮ ከኣ ነይሩና። በቲ ዓቕሚ ናይቲ ጉጅለ እውን ክትሪኦ ከለኻ፣ ካብ ናይ ትግርኛ፣ ትግረ፣ ዓፋር እውን ነይሩና። ጽብብ ዝበለ ዓቕሚ ሰብ እዩ ነይሩና ኣብቲ ዓይነት ናይ ብሄራትና ክሳብ 84። ካብኡ ንድሕሪት ቁሩብ፣ ብሌን እውን ነይርና። ካብኡ ንድሕሪት እዩ ቁሩብ መልክዕ እናለወጠ ከይዱ። ሕጂ፣ ኣብ 1981 ኣብ ሓስታ ዝበሃል ቦታ እዩ ነይሩ ክፍሊ ታዕሊም። ኣብኡ ብቐንዱ ክፍሊ ታዕሊም ኮይኑ፣ ገለ ኣካላት ናይ ጋራጅ፣ ናይ ስንቂ እውን ስለ ዝነበሩ፣ ካብኣቶም እውን ገለ ሰባት ሓዊስና፣ ከምዚ ናይቲ ዞባስ ሓንቲ ጉጅለ ባህሊ ኢልና ኣቑምና ነይርና፣ 81። ናይ ጋራጅ ስለ ዝነበሩ ምሳና፣ ሕጂ እንታይ ክገብሩልና ይኽእሉ ኢልናሲ፣ ገለ ስርሑልና ኢልናዮም፣ ማለት ምስቲ ክእለቶም፣ ገለ ሓጻውን ቀዳዲዶም፣ ማለት ኣለሓሒሞም፣ ሓንቲ ጃዝ፣ ከምዚ ናይ ጸዓዱ ጃዝ፣ ከምኡ ሰሪሖምልና ነይሮም። መሰዊት ዓለም ለኸ ቋንቋ ተዘክሮ ተሕድስ ሙዚቃ፣ ተዘክሮ ተሕድስ ሙዚቃ። ኣብቲ ጉጅለ ባህሊ ከም ሙዚቀኛ እየ። ማለት መጀመርያ ክራር ኢለኪ ነይረ፣ ደሓር ጊታር ተማሂረ፣ ጊታሪስት እውን ነይረ። ካልእ ኣብ ውሽጢ እቲ ጉጅለ ኣወዳድባ ኣለና። ናይ ሙዚቃ ሕጂ ጉጅለ ንኣብነት ኣላትና። ኣብ ምእላይ ናይዚኣ ጉጅለ ካልእ ደርፍታት፣ ዝተፈላለዩ ደርፍታት ኣነ ደሪሰ ንዓይ ዝደርፎ ጥራይ ዘይኮነ፣ ኣነ ኣብ ዝደርሶ ዝነበርኩ ደርፍታት ግጥሙ ዜምኡ ኩሉ ማለት ግድን እየ ባዕለይ የዳልዎ ነይረ። ማለት ከፍሪ ኣለኒ፣ ጸቕጢ ኣለኒ፣ ይጽበዩኒ ኣለዉ፣ ይጥምቱኻ ኣለዉ፣ ከተፍሪ ስለ ዘለካ ከምኡ ዝፈጠሮ የፍሪ ነይረ ንዓይ ዝኸውን። ንዓይ ዝኸውን ጥራይ ዘይኮነ፣ ኣነ ዝሰራሕክዋ እውን እንተ ደኣ እቲ ሓደ ድምጻዊ ኣባለይ ጽቡቕ ኣምጺእዋ፣ እሱ እውን እደርፋ። ግድን ኣይኮንኩን ኣነ ዝደርፋ። ከምኡ ዓይነት ኣሰራርሓ እዩ ነይሩና። ካልእ እዚ ዝተፈላለዩ ብጾት ዘፍረይዎ ደርፊ እውን ነቲ ብጥርኡ ኮፍ ከብልዎ ክእሉ እዮም። ነዚ ከመይ ጌርካ ትሰርዖ? ኣብ ኢንትሮ ዲኻ፣ ብድሕሪኡ ዝቕጽል ገለ ብሪጅ መሳሊ ዲኻ ትገብረሉ? ወዘተስ ትሰርዓ ማለት እየ። ኣብ ከምዚ ኸኣ ንነጥፍ ነይርና። ኣብ ኩሉ ብሄራትና ኸኣ፣ ኣብ ትግርኛ ጥራይ ዘይኮነ፣ ብኩሉ ብሄራት ናይ ሕዳርብ መጽእ፣ እዚ ናይ ሕዳርብ ከመይ ጌርካ ትሰርዓሉ? ኣብ ናይ ኩናማ መጽእ፣ ኣብዛ ናይ ኩናማ ከመይ ጌርካ ትሰርዓ? ወዘተ እዚ ትዋሳእ። ሕጂ ኣነ ይዋሳእ ነይረ እየ ዝብል ዘለኹ እምበር፣ ካልኦት እቶም መሳርሕተይ እውን ኣካል ናተይ እዮም ማለት እየ። ተመክሮን ተባላሓትነትን ወዲ ሃይለ በዚ ንጥፈታት ጥራይ ተሓጺሩ ኣይተረፈን። ገለ ካብቶም ትምህርቲ ንኽረኽቡ ዕድል ዝተዋህቦም ስነ ጥበባውያን ብምንባሩ፣ ሓጺር ትምህርቲ መሳርሒ ሙዚቃ ጊታር ወሲዱ። ነቲ ናይ ፈለማ ናይ ክራር ክእለቱ ድማ ዝያዳ ዝደረዖ። ኣብ ክፍሊ ታዕሊም ወተሃደራዊ ሰልፍን ማርሽን ባንድን ክህሉ ግድን ስለ ዝነበረ፣ ምስ ብጾቱ ተሓጋጊዙ ሓንቲ ናይ ማርሽን ባንድ ጉጅለ ኣቖመ። ኣርኣያ ድማ ከም መራሒ ናይዛ ባንድ ማለት ድራም ሜጀር ብምዃን ክሳብ ግዜ ናጽነት ሰሪሑ። ንሕና ብፍላይ እዞም ጉጅለ ባህሊ ናይ ክፍሊ ታዕሊም ሕመረት ሓደ ክኢላ ናይ ማርሽን ባንድ ኣብ ፖሊስ ቀደም ፖሊስ ባንድ ዝነበረ ብሱዳን ኣቢሉ ክጋደል ዝመጸ ሰብ ረኺብና ኣባልና ኮይኑ። ሕጂ እዚ ሰብ እዚ ናይ ኮበሮ ህርመት ክኢላ እዩ ነይሩ። ኣብ እዚ ታምቡር ንብሎ ክኢላ ስለ ዝነበረ እንታይ ሓሳብ ኣብቂልና ንሕና እዚ ዋላ ካልእ ኣይሃለወናስ ምኸበሮታት ጌርናስ እዚ ናይ ማርሽን ህርመታት ዘይነባጋግሶ ዝብል ሓሳብ ኣምጺና። ሕጂ ብዛ ግዜ እዚኣ ንሕና እዚ ናይ ዘይቲ ናይ ገረወኛ ዓቢ ንዕኡ ቆሪጽና ቆርበት ናይ ኣጣል ገለ ኣልፊዕና ኮበሮ ድራም ሰሪሕና ማለት እዩ። ሕጂ እንታይ ንገብር? ኣብቲ ቅድሚት እታ ናይ ኣብ ሓደ ማርሽን ባንድ ሲ ፐርካሽን ግሩፕ ኣሎ፣ ውድ ዊንድስ ኣለዉ፣ ብራስ ኣለዉ። ሕጂ ካብዘን ሰለስተ ክፋላት ሲ ነታ ሓንቲ ክፋል ገይረ ሰሪሕናያ ማለት እዩ፣ ኣቑምናያ ማለት እዩ። እዚኣ ኸዓ እታ ናይ ኮበሮ ናይ ሸሓነ ነገር ከዓ በዚ ናይ እንታይ ሽሙ ጌርና እዚ ናይ ቡምባ ቃልሃ ጌርካ ኣማሊእና ሰሪሕናያ። ሕጂ እዚኣ ብድሕሪ ናይቲ ኮበሮ ድማ ንሕና ክፍሊ ታዕሊም ስለ ዝኾንና ጽባቐ ናይ ሰልፊ ምልከት ኣሎ። እቲ ጉጅለ ባህሊ ማለት እዩ። ኣብ ሰለስተ መስርዕ ተሰሪዑ በቲ ኮበሮ እናተመርሐ ዝተፈላለየ ምርኢት ናይ ሰልፊ ናይ ብረት ናይ ገለ ሰላምታ ገብር ይንቀሳቐስ ማለት እዩ። ሕጂ ሓንቲ ናይ ምርኢት ነገራት ፈጢርና ኣብቲ ውሽጢ ጉጅለ ባህሊ ኣብዛ ናይ ባህላዊ ቅነ 87 ዝበልኩኺ ኣብኡ ተሳቲፍና ነርና። ነዚኣ እውን ጌርና። ሕጂ ኣብ ቤት ትምህርቲ ሰውራ ገለ እውን ሓሳብ ስለ ዝነበሮም እቲ ልክዕ ኮበሮ ጸኒሕዎም ሃቡና ኢልና ካብኡ ወሲድና ከምዚ ዋዜማ ኢልና ሲ ሓደ ምርኢት ጌርና ኣብ ውሽጢ እቲ ስንጭሮታት ማለት እዩ እቲ መገዲ። እቲ ህዝቢ ብምሉኡ ኣብ ጽጽላሉ ዝነበረ ብምሉኡ ወፂኡ፣ ብምሉኡ ወፂኡ። ሕጂ ርእይ ቀትሪ እዩ ዘሎ ናይ ኣጋ ምሸት ዋላ እኳ እንተኾነ ስክፍታታት ናይ ነፈርቲ ኣሎ። ብምሉኦም ዓበይቲ ሓለፍቲ ገለ መፂኦም እንታይ ኢኹም ትገብሩ ዘለኹም? እዋ ህዝቢ ክጠፍእ ኣቋርፅዎ ኢልና ኣቋሪፅናዮ። ብዝኾነ ግን ክሳብ ክንደይ ጽባቐን ስሕበትን ከም ዝፈጠረ ማለት እየ። ብዘይካዚ ግን ኣብቲ ናትና ስሩዕ መደብ ኣብቲ ናይ ባህሊ ስሩዕ መደብ ኣብቲ ምሸት ከምተን ጉጅለታት ባህሊ ዝተሰርዖ ዘቕርብኦ ዝነበራ መደብ እዚ ኣካል ናይ ምርኢት። ሃገራዊ መርሓ ድሕሪ ናጽነት ኣብተን ዝነበራ ክፍልታት ይኹና ናይ ጨናፍር ባህልታት እንደገና ዳግመ ምውዳብ ገይሩ። እተን ሓደሽቲ ጉጅለታት ኣብ ሓሙሽተ ጉጅለ ባህልታት ተጠርኒፈን። ወዲ ሃይለ ድሕሪ ናጽነት እውን ካብ ሙዚቃ ክፍለ ኣይመረጸን። ኣብዘን ኣብ ሓንቲ ካብዘን ጉጅለታት ናይ ማርሽን ባንድ ተመዲቡ ክሰርሕ ጀመረ። እንተኾነ ግን ኣርኣያ ኪኖቲ ናይ ማርሽን ባንድ ንጥፈታት ኣብ ተወሳኺ ስራሓት ሙዚቃ ክነጥፍ ድሌቱ ስለ ዝነበረ ንገለ ካብ ኣባላት ናይታ ጉጅለኦም ብምጥርናፍ ሙዚቃዊ ስራሓት ኣብ ምፍራይን ደርፍታት ኣብ ምድላውን ተጸምደ። ሕጂ እዛ ጉጅለ ባህሊ እዛ ማርሽን ባንድ ከም ሓሙሸይቲ ቆይማ ማለት እዩ። እዘን ኣርባዕተ ጉጅለታት ባህሊ በቲ ናይቲ ግዜ እቲ ኣቃውማ ኮራት ስለ ዝነበራ ኣብ ኣርባዕተ ኮራት ኣርባዕተ ጉጅለታት ባህሊ ተመዲበን ማለት እዩ። ናይ ህዝባዊ ግንባር ማርሽን ባንድ ኣብ ትሕቲ ክፍሊ ታዕሊም ቀጺላ። ኣብ ክፍሊ ታዕሊም ኢና ነርና፣ ኣብ ትሕቲ ክፍሊ ታዕሊም ማርሽን ባንድ። ሕጂ ኣነ ኣብ ምዚኣ ጉጅለ እየ ተመዲበ። ክንኣቱ ከለና ከም ካልኣይ ጠርናፊ ናይ ጉጅለ ባህሊ ሕመረት ኮይነ እየ ኣትየ። እዚኣ ምስ ቆመት ድማ እስኻ ትሓይሽ ክትኣልዮ ቁሩብ ኣበጋጊስኩሞ ስለ ዝነበርኩም ዝብል ሓሳብ መጺኡ ኣብኣ ተመዲበ። ከም ድሌተይ ከም ባህገይ ኣነ ምስቲ ዝነበረኒ ፍቕርን ካልእ ዝንባለን ኣብቲ ሞያይ ክቕጽል ከም ሙዚቀኛ፣ ከም ድምፃዊ ገለ ኮይነ ክቕፅል እየ ዝሓስብ ነይረ። ድሌተይ እውን ዋላ ኣብኡ ክምደብ ከለኹ ኣነስ ግደፉኒ ኢለዮም ነይረ ከማን። እሞ ካልእ ሰብ የለን። ክሳብ ዝኾነ ዝኸውን ነዚኣ እስኻ ትጥርንፋ ተባሂለ ናብኡ ከይደ ማለት እዩ። ዝኾነ ማርሽን ባንድ ከምኡ ኢላ ቀፂላ። ግን እንታይ ጌርና ነርና? ኣብ ውሽጢ እቲ ማርሽን ባንድ ዓቕምን ክእለትን ስለ ዝነበረ ናይ ዝተፈላለዩ ኢንስትሩመንትስ ዋላ ካብ ውሽጥና ከዓ ሓንቲ ጉጅለ ባንድ ኣቑምና ነርና ክንሰርሕ ተበጊስና። ኣብቲ ግዜ እቲ እኹል ሙዚቀኛታት ነይሮምና። ክሳብ 10 እዮም ምልኣት ከማን ዘለዎ። ብሎዊን ኣለዉ ምልኣት፣ ኩሉ ዓይነት ብሎዊን፣ ላይቭ ጃዝ ድራም ኣሎና፣ ኪቦርድ ዋላ ቤዝ ብምሉእ ከታ ምልኣት ነይሮምና። በዚ ኣባጋጊስናያ ነይርና። ብዝኾነ ግን ቀዳማይ ዕማምና ማርሽን ስለ ዝኾነ እዚ ኣይቀጸልናያን ንሕና። ደረፍቲ እውን ነይሮምና። ካብቲ ጉጅለታት ባህሊ ገለ ዘይተመደቡ ናባና ዝተመደቡ ነይሮም፣ ደረፍቲ ነይሮምና። በዓል ክብራ ጓል መስፍን፣ በዓል ዓይነ ተስፋ ህይወት፣ እንዳ ሰብዓ ገለ ዝነበሩ ገለ ዘለዎ ነይሮምና። ኣብዛ ቦታ እዚኣ ኮይነ ከዓኒ ምስኦም ዋላ እኳ ጠርናፊ ተኾንኩ ደርፍታት ከዓ ደርፍ ነይረ። ኣርኣያ ድሕሪ ናጽነት ኣብዛ ናይ ማርሽን ባንድ ጉጅለ ባህሊ ብምዃን ብዙሕ ደርፍታት ኣፍርዩ፣ ባዕሉ እውን ኣዚሙ እዩ። ክቡራት ተዓዘብቲ፣ ዝሰፍሐ ኣበርክቶ ኣርኣያ ሃይለ ኣብ ካልኣይ ክፋል ናይ ዝመጽእ ሰሙን መደብና ክነቕርበልኩም ኢና።